سلامات دقع بيتي خما يرفيلكم خما يوعلكم كما يمسيكم ببزلكم مساعات هزبتات تقراي نا هزبتات إرترا وغاناتنا ببزلكم عالم ببزلكم مساعات سلام كتكونوا نتمنيخو ناي لما أنت سوني في أبديت مسئي زلخو موزحتوي أو أبزناي هي خلطة سلسة معلتات نارينا يزقنينا ወይ ድማ ቅድሚ 5-6 መዓልቲ ዘውፅእኽዎ ናይ ብልፅግና ኣሰላልፋ ሕዚ ኸ እንታይ ምምዕራያት ይገብረሎ ፀላኢ እንታይ ከ ክሳራ ከሲሩ ኣሎ ሰራዊት ትግራይ ኣብ ምንታይ ኣሎ ሰራዊት ሱዳን እንታይ ይገብረሎ ከምኡውን ወገናትና ኤርትራ ሰራዊት ኤርትራ እቲ ናይ ፅምዶ ተበጊሱ ዝረአናዮ ኣብዚ 2 መዓልቲ ውሽጢ ብናይ ሰናዕፈ ግንባራት እንታይ ኣሎ ናይ ሰራዊት ኤርትራ እውን ብናይ ምዕራብ በኦም ሓጀር ኣካባቢታት እንታይ ምንቅስቃስን ምምዕራይን ይገብረሎ እቲ መጨረሻ ኸ ናበኢና ንኸድ ዘለና ትዘዋና ታዩ ፀገማትን ታዩ ፅቡቕ ነገራትን ኢልና ኸን ብናተይ ሪቶት መፅኩም ኣለኹ ለማዓንቲ እና ሰላም ክትኮንለ ይምነ ወገናትና ኤርትራውያን ኣየኹም ጠንክሩ ቃልስና ሒዚ ውሕልል እናኾነ ይመፅእ ኣሎ እቲ ፅምዶና ናብ መንግስታውን ወታደራውን ናብ ዝሸጋገረሉ ደረጃ በፅሕኹም ዘሎ ከምዚ እንዳጋጣሚ ከስታውሰኩም ይደሊ መዘከርታ እምበር ኣይጠፈኩም ኩልኩም ተጋሩ ኤርትራውያን ፅምዶና ህዝባዊ ዝነበረ ወታደራውን መንግስታውን ኮይኑ ክመዓራረ ያው ትርድዎ ይኹም ኢለ ተስፋ ይገብር ብዙሕ መግለፂ ኣየድልየና ዝኸውን እዚ ለኻን ይኣምን ምክንያቱ ኣብ ደገ ዘለና ንኾነ ውሽጢ ህዝብታት ትግራይን ኤርትራን ቆሪፅና ወፂና ኣለና ሒዚ ህዝብታት ትግራይን ኤርትራን ናብ ሓደ መፅኦም ብሓደ ተሰሊፎም ድሕሪ ሒዚ ንፀላኢ ብሓደ ዝምክትሉ እምበር ዓርሲ ብዓርሶም ዝበኣስሉ ዓርሲ ብዓርሶም ዝዋግእሉ ዘመና ተውቂዑ ድሕሪ ሒዚ ፀገማት ኣብ መንጎ ትግራይን ኤርትራን ዝሓለፉ ንቐፃሊ ከይቕፅሉ እዚ ሓደ ቻፕተር ዓፂና ኣለና ጠጠው ኣቢልና ኣለና እዚ ጠጠው ምባል ግን ፅባሕ ንጎ ተመሊስና ከምዚ ጌርካን ከምዚ ጌርክን ዘይኮነስ ነቲ እተጎደ ማሕበረሰብና ካሕሳታት ክሒስና ህዝብታት ትግራይ በተለይ ሓድሽ ወለዶ መንእሰይ ትግራይ መንእሰይ ኤርትራ ኣብ ዓዱ ብሰላም ክነብር ክመሃር ክምርዖ ክዘምድ ክወልድ ዓዱ ክዕቢ ዓዱ ክሕሉ ኢና ክንገብር ክልቲኡ ህዝቢ ብሓደ እቲ ደስ ዝብለካ ናይ ተጋሩ ኤርትራውያንን ለምቅነ ሓድሽ ምዕባለታት ርኢናዮ ዘለና እቲ ደቡባትና እቲ ቦርደርና ክፍቲ ተገይሩ እዚኣ ንፀላትና ቀታሊቶም እያ ፀላትና ኣብዚኣ ብጣዕሚ እዮም ሓሪሮም ዝኔው ደቡባት ናይ ትግራይ ናይ ኤርትራን ክፍቲ ጌርካ ህዝብታት ትግራይን ኤርትራን ከም ድሌቶም እናተንቀሳቀሱ ሸቐጣ ሸቐጥ ክገብሩ ዘርኢ ሓቢሮም ክዘርኡ ዓፂድ ሓቢሮም ክዓፅዱ ፀበል ሓቢሮም ክሳተፉ ኣብ ሓዘን ኣብ ሓጎስን ኣብ ቀብርን ኣብ መርዓን ብሓደ ክሳተፉ እቲ ደቡባት ሒዚ ክፍቲ ኮይኑ ኣሎ ዝገሪሃኩም ኩልኩም ኣብዚ ተሳቲፍኩም ፅቡቕ ስራሕቲ ዝሰራሕኩም ኣብ ዛላምበሳ ዘሎ ህዝቢ ትግራይ ከም ድልየቱ ዝንቀሳቀሰሉ ሓንቲ ጥይት ተተኮስና ሰራዊት ኤርትራ ሰራዊት ትግራይ መንግስቲ ኤርትራ መንግስቲ ትግራይ ተራዳዲኡ ብቲ ህዝቢ ተበገሰ ፅምዶ እዚ ህዝቢ እዚዩ ሓገዝ ይዝገባበር ዘሎ ህዝቢ ትግራይን ህዝቢ ኤርትራን ሓደ ወገን ኢና እናበለ ይተሓጋገዝ እዩ ዘሎ ሰዓት እዚዩ ሰራዊት ትግራይን ሰራዊት ኤርትራን ደቂ ናይቲ ህዝቢ እዚ እዩ ናይቲ ትግራዋይ ናይቲ ኤርትራዊ ነዶ ኣቦ እዩ ኣቦ ኤርትራ ኣዶ ኤርትራ ኣቦ ትግራይ ኣዶ ትግራይ እዚ ክትርኢ ተላ ትስቃይ መከራ ያኽለኒ ኢሉ ከምዚያት ነገር ክረአ ተሎ እዚ ዘይድግፍ ሸይጣን ጥራይ እዩ ሰላም ዘይደሊ ሸይጣን ጥራይ እዩ ምስ ብልፅግና ተሰለፈ ጥራይ እዩ ስለዚ እዚ ሰላም እዚዩ ይቐፅል ኦፍ ኮርስ ናይቲ ማሊ ዝነበረ ጀነሳይዳል ኩናት ትግራይ ኣብ ትግራይ ዝፈፀሙ ገበናትን ብሕገ ይጥየቁን ማለት ኣይኮነን ኣብዚ ክረጋግፀልኩም ዝደሊ መንግስቲ ኤርትራ ይኹን ሰራዊት ኤርትራ ይኹን ህዝቢ ኤርትራ ዝነበረ በደል ዝነበረ ስቃይ መከራ ኣብዚ ተሳተፈ ኣብዚ ኢዱ ዘእተወ ኣይሕተትን ኢሉ ዝንቀሳቀስ ከም ዘየለ ኣነ ዝፈልጥ እዚ ንክንገብር ግን እቲ ህዝቢ ሰላም ክፈጥረሎም ቀደም እቲ መንግስቲ ናይ ክልቲኡ መንግስቲ ብሰላም ክመርሐና ክኽእል ኣለዎ ናይ ክልቲኡ ወታደር
ኢድን ኳንቲ ኮይኑ ብሓደ ክሰርሕ ክኽእል ኣለዎ ነዚ ህዝቢ እዚዩ እናባእሰ እናቃተለ ዝመፀ ናይ ሽዋ ሓይሊ ተረዲኡና ኣሎ ሒዚ ካብ ኬንያ ካብ ሜዳጋስካር ተሰደደ ኦሮሞማ ዓባይ ኦሮሚያ ኩሽ ኢምፓየር ክሃንፅ እንተኮይኑ ትግራዋይን ኤርትራውን እናቃተልካ ትግራዋይን ኤርትራውን እናባእስካ እዩ እምበር ናይ ሜዳጋስካርን ናይ ኬንያ ስደተኛ ደቡብ ኢትዮጵያ ተቆፃፂሩ ሒዝካ ንሰሜን ዘሎ ህዝቢ ኣጥፊኡ ህዝብታት ትግራይን ህዝብታት ኤርትራን ህዝብታት ኣምሓራን ህዝብታት ዓፋርን ሱዳንን ሰላም ፈጢሩ ብሓደ ከይነብር ካብ ደቡብ ኢትዮጵያ እናበለ ግን ስሩ ዝበቆለ ካብ ሜዳጋስካርን ካብ ኬንያን ንኣና ከጥፍእ ተበገሰ ሓይሊ ንዝዩ ተረዲእናዮ ኣለና መንእሰይ ትግራይን መንእሰይ ኤርትራን ንዞም መናእሰይ ትግራይን ኤርትራን ዘደናግሩ ኣብ ደገ ዘለው ይኹኑ ኣብ ውሽጢ ባንዳታት ይኹኑ ጠላማት ምሳኹም ኣለና እናበሉ ተይቀረየ ዝሰርሕዎ ስራሕቲ ግን ኣውቂዑ ኣሎ ሒዚ ብዛላምበሳ ንሰናዕፈ ብራማ ንኣስመራ ናብ ካሊእ እውን ዓዲ ኋላ መንደፈራ ከም ድሌቱ ዝንቀሳቀሰሉ ትግራዋይ ኤርትራዊ ክመፅእ ከሎ ልዕሊ 1,000 ኪሎ ሜትር ድሕሪ ሒዚ ኣብ ትግራይን ኣብ ኤርትራን ዝርከብ ደቡባት ናብ ኩናት ዘይኮነ ናብ ፍቅሪ ናብ ሰላም ተተኺሉ ዘሎ እዚ ከዓን ብሃፍተ ገነት ብዕንበባ ብሰላም ኢና ክንዕርዮ እምበር ብፅልኢት ብብድዐ ብባእሲ ናይ ፀላእትና ልእኽቶ ዝሓዘ ድሕሪ ሒዚ ማንም ዝኾነ ትግራዋይን ኤርትራውን ኣይንቕበለካን ኢልና እምቢታ ክነቕርብ ክንክእል ኣለና እዚዩ እቲ ናይ ጎስጓስ ናይ ሰላም እዚ ናበይ ዝወስዶ ዘለኹ ናበይ ምፅርኩም ኣለኹም ኣብ ሸረሪና ዘጋጠመ ቀዳም ትፈልጥዎ ኢኹም ኩናት ስርዓት ብልፅግና ኩናት ከፊቱ ኣብ ሰራዊት ትግራይ እቲ ዝኸፈተ ኩናት ኣብ ዝተፈቐደሉ መዓልቲ ለምቀነ ሓደ ቪድዮታትን ፎቶታትን ኣለውን እዮም ዝመፁ ዝረኸብክዎም እንታይ ዝኣክል መጉዳእቲ ከም ዝበፅሖ ስርዓት ብልፅግና ክገልፀልና ይኽእልኒ እዩ ከትሕዘኩም ዝደሊ እንታይ መስለኩም ስርዓት ብልፅግና ኣብቲ ግንባር ንሱ ከፊትዎ ዝነበረ ኩናት መፅናዕቲ ገይሩ ናይ ሰራዊትና ብዝሓትን ቁፅሪ እንታይ ዝኣክል እዩ ኣብ ምንታይ ከም ዘሎ መፅናዕቲ ገይርዎ ዝነበረ ንሕና ግን እናተኸታተልና ኢና ቅድሚ 4-5 መዓልቲ ኩናት ቅድሚ ምኽፋቱ ምድለዋት ይገብር ከም ዝነበረ ኣበይ ክሃርም ከም ዝኾነ መፅናዕቲ ተገይሩ ረኺብናዮ ዝምልከቶ ኣካል ሒዝዎ ኣነ ንባዕለይ ኳንስ ቅድሚ 4 መዓልቲ ኣብ ፌስቡክ ከምዚ ወፅየ ንሒዙ ወፅየ ተዛሪበ እየ ትእዛዝ ከም ዘውረደ በበይ ከጥቅዕ ከም ዝኾነ ጎዛት ዝኾኑ ኣብቲ ውሽጢ ናይ ብልፅግና እውን ኣብቲ ናይ ውሽጢ ናይ ተከዘዘብ ናይ ብልፅግና ኮይኖም ዝሰርሑ ግን ኣብኡ ሬኹም ናይ ተጋሩ መሓውር ናይ ኤርትራውያን መሓውር ሰፊዕ እዩ ኣብዚ ኢና ጎዛት ባይዘወይ ኣብ ውሽጢ ፀላእትና ሕምብርቲ ኮይና ኣብ ኣዲስ ኣበባ ድዩ ኣብ ምዕራብ ትግራይ ኣብ ዝኾነ ዓለም ኮይና ፀላእትና እንታይ ይሰርሑ እንታይ ይሓልሙ እንታይ እዮም ገብሩ ስለተረዳእናዩ ርግእ ስለ ዝበና ተጋሩ ኤርትራውያንን ረብሓታትና ኣብዚ ሰዓት እዚኡ ከም ትፈልጥዎ ትማሊ ዝለጠፍክዎ ኣሎ ገልገሊኦም ይጎርዑ ኣለዉ እቶም ናይ ብልፅግና ተጋሩ ነቲ ካብ ማዳጋስካር ካብ ኬንያ መፂኡ ከጥፈአና ሒዚ ኦሮሞማ እየ ኩሽ ኢምፓየር ክሃንፅ እየ ዝብል ዘሎ ሓይሊ ነዚ ካልሲ ዝሓፁ ተጋሩ ኤርትራውያን እውን እኔውና እዮም ኣይተሰኣኑን ንዚኦም ተቃሊስና ንሕና ተጋሩ ኤርትራውያንን ፍቅርና ቀፂሉ ኤርትራዊ ከም ድልየቱ መቐለ ክኣቱ ትግራዋይ ከም ድልየቱ ኣስመራ ክኣቱ ተወደአ ጉዳይ እዩ ውልቀ ሰባት ክዓብዱ ውልቀ ሰባት ከጉርዑ ይኽእሉ እዮም እዚ ግን ንሕና ይምልከተና ድሕሪ ሒዚ ይብለኩም ኣለኹ መንእሰይ ትግራይን መንእሰይ ኤርትራን ካባይ ጀሚሩ ኣብ ፅልኢት ኣብ ባእሲ ኣይንስለፍን ተጋሩን ኤርትራውያን ብሰላም ክንነብር ኢና ካሊእ እውን ሰላም ክንነብር ምሳና መጀመርታ ግን ተጋሩን ኤርትራውያን ንሕና ናይ ባዕልና ኢና ክነመሓራሪ ናይ ባዕልና ሰላም መንእሰይ ብሰላም ክነብር ይውዓዱ ኣብ ኩናት ኣይንነብርን ስደት ይኣኽለና ዓድና ይሕሸና ኤርትራውያን ሃገር ኣለቶም ትግራይ ከዓ ሃገር ክንሃንፅ ኢና ፅባሕ ንጎ ትግራይ ትብል ሃገር ኤርትራ ከዓ ሃገር ዝኒሃ እዚአን ክልቲአን ሃገር ጎራብቲ ኮይነን ብሓደ ብሰላም ክነብራ ናይ ባዕለን ፓስፖርት ሒዘን ናይ ባዕለን ሃገር ሒዘን ግን ጠያቂ ዘይብሉ እቲ ህዝቢ ብቲ ሕግታት ናይቲ ክልቲኡ ሃገር ነናይ ባዕሉ ብሰላም ከም ድልየቱ ክነብር ብሰላም ከም ድልየቱ ክንቀሳቀስ እዚ ኢና ንቃለስ ዘለና እዚ ከዓ ክነተግብሮ ኢና ነተግብሮ እውን ኣለና ኢና ወለድና ዓበይቲ ኣሕዋትና ዝሰርሕዎ ጌጋታትን ዝሰርሕዎ ጅግንነትን ኣይንርስዕን ብብድዕታት ኣይኮናን ዋላ ተጋቢዎ ጌጋታት እውን ንሱ ካብኡ ተማሂርና እናኣረምና
تصبق صرحونا مسجنا تصبق صرحونا أنا ون سنك خوين تتقيمنا تي حماق زولون تاي تقول تبأسي تهلخ عرس بعرس خامك قتال تقروين إرتراون إزيو أطويل الله إزي كان بمن تعمل نحت كين ملس من إسي تقراي من إسي إرتراس أو عيت قبل الكالو خاني كم من إسي درجة نياتنا نولدنا نخبر نهزمنا نخبر تقراوي كوينكا تقراوي خبر تقراوي كوينكا إرتراو خبر إرتراو وينكا ونكمو إرتراو خبر تقراوي خبر مغدا مدخا بخا خبر عدخا خبر كاونو غوربيتكا فوغنكا زخونه تبتقامكو حامص يحجزكا زخئل زردأكا بسرو انتي تزارب زخئل وغنكا تقراوي إرتراو إيو إذا أخي تخون يوم كشاويان رومما معنا تقراي ناتناي ناولو إرتراويان سراويت إرتراخا تقراي وصل ناولو بروباغندا سرحو بقولو خنقركم أنتم بانداتا تقراي سراويت إرتراخا تقراي وصل انتو نازلهم أيوسا كوعسي أيوسا سراويت إرترا سراويت تقراين بحادة سرعة بلتقنا 4 كيلو خيد خدم سسيو نبلوكم هنا نبلوكم كألنا سراويت تقراي ناب إرترا خيدو سراويت إرترا تقراي مطيو أب ساعات زيو سراويت إرترا نتقراي يكون نزقتل زلو سراويت تقراي أب إرترا خيد إرترا وان يكون نزقتل زلو تقراين إرتران كما يجيرا نسأل أين كدم سساقن تسلي فولا بحادة ذكروا دوات ولا لكم أب جماعة يكون أب شرارو أب تفعلي بتحات أب مريت تقراين إرتران كدم حيزي ناي سرعة بتسقنا زغورو ناي درون دبدبات تقراين إرتران قبل مرسل وسينا ويدما أنصار درون سنة زي بالله يكونن مرحتي تقراين مرحتي إرتران بوحلل زخونة مجدي نتمايتو نقرات يم عراري سلا زلوي حيدوون نسلام عدو سلا بتعقستي مرحت تقراي لغيقو نهز تقراي خبيرو نهز إرترا خبيرو بسلام زفتح مجدي كله إلهم ليش تلاي شانس تصبي ما شروش حيز أوكي على سلام كم زي اللي بغلصم كان خمس زخونة تفوليت الله سلا زخونة أم عراق تقراي أب شرورينا زقاطة ما سرعة بلتقنا لعنا حدا شحين 400 اليوم ناي سراويت بلتقنا ناي سراويت تكز الزبز توهالو بدمك أزود زمرحو مليشياتاتن بوليسين زتحاوسو وخوينات زنبري تفشلوا ترايزي كون اي لعنا شحين 400 موتات كوينم لعنا حدا شح مروخات كوينم أوزيو إتي عبيت مسارياتات زتكوسو زنبري سرعة بلتقنا بزح مريا السودان عالبو تمازابلتي سوداناويان ون زنورو كالتو ون زنورو قتيلون غودي انيو دحري 45 دقيقات قدامتي خوينات سرعه بلصقنا مس جمرو دبداب ناب سودان مسوچفه حيلታት አየር سودان درونات ناي سودان معليا زيولو متقعتي اب سرعه بلصقنا اوديقنيم مس بلصقنا تسلف حيلو ناي ارسف سراويتيو እዚሁ በመንግስት ትግራይ ውን ተረጋገጸ መንግስት ትግራይ ውን መግለጽ ስለዝሃወሉ እየለማዓንቲ እዚ ሓዊሰ ዝነግረኩም ዘለኹ እወ ናይ አርኤስኤፍ ብምዕራብ ትግራይ ገይሩ ምስ ሰራዊት ብልጽግና ተሳቲፉ ኣብቲ ናይ ሰራዊት ትግራይ ውግእ ነይሩ እዩ ነዚሁ ሰራዊት ሱዳን በአየርን በታንክን በድሮንን ማዕለያ ዘይብሉ መጥቃዕቲ ናይ ብልጽግና ሰራዊት ናይ አርኤስኤፍ ሰራዊት ናይ ተከዘዘብ ሰራዊት ልዕሊ 1400 ነጣቃላ እዮም ቶም ህይወቶም ሳን توم خافتم إيدهم زهاوز رخونا يحاوريتها تون بتعمل زجرنيو معرات تجراي زلوا حايلتها مثل خال سراوي تجراي دمسيسكا عرق تجراي نقدر قرط بماسنجر تدور ليش لايف ترينا لهم يتقامل يزلوا لايف نحن ناخذ يوم حالي له وقعكم دليهم بتعمل زجرمن قلت هيز دقاق تدور لهم ساعات قدفوا بليز تناي سودان أير حيلي ناي درونات أنصار درونات متكعتي واجاز خفلة اتي زمر حزنا جنرال ناي بلصقنا لما عاد تغير له تخسر أجر هنا لنا قال عندي معات رئيسات هذا رئيسة ثقيلة قلقلهم واجواج لكم قالوا يا معات رئيسات حيز مطني فوتوات ياو مسات يوقع له أينام خلطف أينام كصنح ك صنحي له مطلقكم إياه قد يقولكم من سام معراب جن سراويتنا من معرات غيرو قديت ابز اللي خايبه تاخذ لك زي تصنحي كان صلاي بعلها تمعراري بعلها كل خال ترايزه كونه ግን ምድምሳስ ተሰርحሉ እግረኛ ሰራዊት ትግራይ ጅግና ዝኾነ ኩልኩም ሰራዊት ትግራይ ምስጋናክቱ ይግባኩም ሶ እዚሁ
ኣብዚ ዝኸፈቶ ናይ ኢትዮጵያ ሚድያታት ሒዙ ተዘጋጂ መጽ ነር ስርዓት ብልጽግና ኣብ ምዕራብ ትግራይ ዝነበረ 43 ኣርሚ 70 ደምሲሰ ዓወት ሓፊሰ እየኢሉ ናይ ህዝቢ ትግራይ ሞራል ክሰብር ህዝቢ ኤርትራ ሞራል ክሰብር ህዝቢ ሱዳን ሞራል ክሰብር ኣብ ናይ ኢትዮጵያ ሚድያታት ክውንዞ ሓሲቡ ዝነበረ መጨረሻው ታበትር ዜራ ሕቁ ሰይራቶ ልዕሊ 400 ሰራዊት ሞይቶሞ ልዕሊ 1000 ኢዶም ሂቦም እቲ ናይ ዚኦም ዝረኸብናዮ ጽዋራትን ካሊ ነገራትን ግደፍዎ ስለዚሁ ትግራይን ኤርትራን ሱዳንን ሓበራዊ ጸላኢ ኣብ 4 ኪሎ ኮይኑ ዝመርሕ ዘሎ ስርዓት ብልጽግና ኦሮሞማ ኩሽ ኤምፓየር ካንጽ እየ ዝብል ዘሎ ድሕሪ ሕዚ ሓበራዊ መኸተ ኢና ክንምክት እዚዩ ዝተወድአ ጥሉል ዝኾነ ነገራት ከም ዝኾነ ከይትርስዑ ኣብ ቀረባ ግዜ ስርዓት ብልጽግና ዝሓስቦ ዘሎ ክነግረኩም ከተጎሮ ድየ የተጎሮን ሽዑ ሓቢርና ክንሪኤና ናይ ምዕራብ ዝመከሮ ሓደ ኣብ ዘሎ ዓቕሚ ንምፍላጥ እዩ ነይሩ ካልኣይ ዘሎ ሓይሊ ደምሲሱ ምዕራብ ተቆጻጺሩ ተወሰነ ናይ RSF ሓይሊ ደምጽኡ ብኡ ንሱዳን ክገጥም ሱዳን ብኡ ደፊያ ከይትመጽእ እዚ ሓደ ዕላማ ነይሩ ካልኣይ እቲ ናይ እምኒ ሓጀር ዘሎ ሰራዊት ኤርትራ ክንቀሳቀስ ድዩ ኣይንቀሳቀስን ክሕግዝ እዩ ኣይሕግዝን ንምፍላጥ ዝተገብረ ሽርሒ እዩ እዚ ከኣን መራሕቲ ትግራይ መራሕቲ ኤርትራ መራሕቲ ሱዳን ብውሕሉል መገዲ ስለ ሒዞሞ ዘለው ኣየኹም ናይ ኣየር ሓይልታት ናይ ድሮናት ክንመፁ ኢና ቀሲልና ክንርከበልና ኣየኹም ኣዛዊዑ ስርዓት ብልጽግና ብቆቦ ብሰቆጣ ብዓፋር ገይሩ ራያን መቐለን ምቆፅጻር እዚኣ እያ ዕቅዱ ረኺብና እያ ኢና ካብ ዋልድያስ ካብ ቆቦ ሒዝና ቆቦ እውን ይውስኸሎ የተሎ ሰራዊት እቲ ወዝን የሰራዊት ማዕለያ የውልን እቲ ወዝን የዘመናዊ ጽዋራት ማዕለያ የውልን ሶ ቢቆቦ ገይሩ ዋጃ ለማጣ በገይሩ መኾኒ ማጨው ተቆጻጺሩ ራያ ተቆጻጺሩ እቲ ናይ ዓፋር ድኒ ሓይሊ ብኡ ብወጀራት ገይሩ ክረኽቦ እቲ ናይ ሰቆጣውን ብናይ ኒ ጥሙጋ ገይሩ መጽኡ ናው ክረኽቦ ካብኡ መቐለ ደፊኻ ኣቲኻ መቐለ ተቆጻጺርካ ትግራይ ኣብ ኢደ እያ ምዕራብ ትግራይ ሒዘ የኒኹ ሕዚ ተወሰነ ማእኸላይ ጥራይ ተሪፎሎ እዚ ከዓ ክንድምስሶ ኢና ኢሉ ፕሮፓጋንዳ ሰሪሑ ራዕዲ ንክፍጠር ኣብቲ ጽምዶ ንምፍራስ እዩ ዝኽየድ ዘሎ ትግራይ ተሰዓይራያ ሕዚ ኤርትራ ምሳና በቃ ባሕርን ኣና ረኪባ ክትንብርከ ከለዋ እምበር ድሕሪ ሕዚ ንሰራዊት ትግራይ ንቲዲኤፍ ስዒርና ንኤርትራ እውን ደጊምና ክንመጻ ኢና ቁፅሪ ሓደ ጸላእትና ሕዚ ተጋሩ እዮም ትግራይ እጥፊኻ ሰራዊት ትግራይ እጥፊኻ ናብ ሰራዊት ኤርትራ ንኽትብገስ ጸኒሕኻ ንፋኖ ግን ጸገም የውልን ተባሂሉ ተዓቀደ ዕግድ ሒዝና ኢና ረኺብና ኢና ንፈልጦ ኢና ሰራዊት ትግራይ ሒዝና ግን ንዝጠራጠር ትግራዋይ ንዝጠራጠር ኤርትራዊ እንተልዩ ጌጋ እዩ ዝቃልሲ ግን ሓበራዊ እዩ ርግጸኛ ይኽነግረኩም ሰራዊት ሱዳን ሰራዊት ትግራይ ሰራዊት ኤርትራ ሰራዊት ፋኖ ሰራዊት ዓፋር ሰራዊት ቅማስ ሰራዊት ኣገው እዚኦም ኣብ ሓደ መስመር ኣለዉ እቲ ቃልሲ ቃነየ ሓበራዊ እዩ ብደቡብ ትግራይ ዝውላዕ ኩናት ኤርትራ ከፊል ኣይትርእን ፈልጥዎ ዘለኩም ኤርትራ ከፊል ኣይትርእን ናይ ኢንተርናሽናል ሕጊ ዶ ኢንተርናሽናል ከምዚ ክብል እዩ ዶ እዚ ግደፍዎ ቁማር እዩ እዚዩ በዓል ዲኖክ እዚኣቶም በዓል ዲኖክ በልዎም ኢንተርናሽናል ሕጊ በዩ ልዕሊ 1 ሚልዮን ትግራዋይ ክቅተል ከሎ ልዕሊ 2.6 ሚልዮን ትግራዋይ ክፈናቐል ተሎ 2013 2014 ዓለም እንታይ ገይራ ኤርትራውን ግፍ ነይራ ትግራዋይን ኤርትራውን ክቃተል ክቅፅል ትግራይ ተመሊሳ ንኤርትራ ክትወግእ ዝኸድዎ ኸይድታት ናይ ኩሻውያን ናይ ኦሮሞማ ስርዓት ብልጽግና መጨረሻው ግን ውሕልል ዝኾነ መሪሕነት ሰራዊት ትግራይን ሰራዊት ኤርትራን ኣይፋሉን ተባሂሉ ኣይኮነን የለን ድሕሪ ሕዚ መንእሰይ ትግራይን መንእሰይ ኤርትራን ዓርሲ በዓርሱ ምቅታት ዘይኮነ ዓርሲ በዓርሱ ሰላም ፈጢሩ ሓበራዊ መኸተ መኪቱ ስርዓት ብልጽግና ኣድዩ ኣብ መቃብር ብልጽግና እያ ትግራይን ኤርትራን ክትምዕብል ክትዕንብብ ስለዚ ትግራዋይን ኤርትራውያን ኣብ ሰዓት እዚዩ ኣየኻ ውፈ ተበገስ ተሰለፍ ምስ ህዝብኻ ምስ ሰራዊትካ ምስ መንግስትካ ምስ ዓድኻ ቶም ውሕዳት ዝኾኑ ዝዕገርግዱ ዘለዉ ብደገ ኮይኖም ዝዓፍሩ ዘለዉ ሻዕብያ ሕወሓት እናበሉ ጽባሕ ንጎ መልሓሰን ባዕሎም ክቆርፅዋ እዮም መልሓሰን ባዕሎም ክነኽስዋ እዮም ብጣዕሚ ይርብሽና ስለ ዘለዉ ላይቭ እናሃለኹ በዚ ከቋርፆ ይቕረይታ በብዘለኹም ሰላም ኩንለይ ክንዕወት ምዃንና ከይትጠራጠሩ ሰራዊትና ተዳልዩ ዘሎ ሰራዊት ኤርትራ ተዳልዩ ዘሎ ሰራዊት ሱዳን ተዳልዩ ዘሎ ጠንክሩ ኣየኹም ክንዕወት ምዃንና ከይትጠራጠሩ ኣብ ቀረባ ግዜ ጸላእትና ክቕበሩ እዮም
ትግራይን ኤርትራን ሱዳንን ክትዕምብብ እያ ሰላም ትኸውን እያ ሰላም ኩሉ ለይ